ኢልና ብኸምዚ ኢና ዘይንፈልጦ ነቲ መስተ። ወይ በሪ ዓይነይ፣ ችርስ እስከ። ችርስ። ንሕና ደኣኒ ከምዚኣ ጌርና ከይጨራረምና፣ ከይደፋፈርና፣ ዋ፣ ድፍረት ካበይ ክመጽእ? ዓይንና ዶ ከውጽና ኮይኑ? እዚኣ ግን ጭርምም ኣቢልካ ቤላ እያ ድፍረት ትመጽእ። ንኹሉስ ኣሰራርሓ ኣለዎ ማለት እዩ። ተሓስብካዮ ኸ? እዋይ፣ በሪ ዓይነይ፣ ቢራ ጥዑም መስተ ዝፈጠረስ ከመይ ወዲ ኣብ መቓብር ቀሲኑ ይንበር? እንታይ ማለትኪ እዩ? መን እዩ ፈጢርዎ? ዋ፣ እንድዒ፣ መን እሞ ክብሎ እየ? ግን ክሓተካ እንዶ፣ ክሳብ ሕጅስ ብህይወት ይህሉ ዶ? ብኸመይ ከምኡ ኢልኪ? ዋ፣ እዚ ኩሉ ህይወት ሰብ ድሕጽር ሰሪሑስ ንሱ ብህይወት ክነብር? እዋ፣ ክትንእድዮ ጸኒሕክስ ብሓንሳእ ግልብጥ ኢልክዮ? ዋ፣ ዳዕላ ድዩ? ደይ ንግዚኡ ካብ ጭንቀተይ ስለ ዘገላግለኒ እየ እምበር፣ እዚ ዶ ስተ? ኣታ፣ ናይ ክንደይ ሰብ ህይወት ድዩ ቀዚፉ ዘሎ? ግን ብህይወት ይህሉ ዶ? ንምዃኑ መን እዩ ፈጢርዎ? እዛ ጓል፣ እዋ፣ እንተሓተትኩኽስ ሕቶ ብሕቶ ትምልስለይ? ዝፈጠሮ ደኣ ንዓኺ ንቐርብ፣ ኣነ ደኣ ወሪድኒ። ኣየ በሪኻ ዓደይ። መኪና መን ፈጢርዋ በሊ፣ ወይ ራይድ መን ፈጢርዋ በሊ። ኣይ፣ ኣላ በሪ፣ መቸም ኩላ ነናታ እንድያ ትኾን። ጭርም ጥራይ። ዝፈጠረ ፍጠሮ፣ ከይገድሽና፣ ንሕና ንዘናግዓሉ፣ ጭርም ንድቅስ ንትስእ፣ ተወዲኣ። ንሕና ንጨርም ኣለና። ግን ክሓተኩም ዶ ሳራ? እዛ ጓልሲ ናይ ብሓቂ ድያ ጓልኪ? መን ጓል እያ? ዲቮራ ድያ? እወ፣ ዲቮራ። ኣላ በሪ ዓይነይ።